ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ዙር ሩዋንዳ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 23 ለካቲት ብናይ ቅድመ ምጅማር መድረኻት ብናይ ፕሮሎግ ውድድሩ ዝፈለመ ዙር ሩዋንዳ፣ ሰኑይ 24 ለካቲት ብቐዳማይ መድረኹ መጋረጁ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ሩኩሞ ተበጊሶም ኣብ ካዩንዛ መዛዘሚ ዝገበረት 157.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ዕዉት ናይ ፕሮሎግ ውድድር ቤልጁማዊ ኣልዶ ታይሊዩ መሪሕነት ዙር ሩዋንዳ ተረኪቡ ናብዛ መድረኽ ዝኣተወ ተቐዳዳማይ እዩ። ተቐዳደምቲ ኣብዛ መድረኽ ካብ ዝሽፍንዎ 157.8 ኪሎ ሜተር፣ እቲ 85.9 ኪሎ ሜተር ሰጣሕ ጎልጎል እዩ። ኣባል ሃገራዊት ጋንታ ኤርትራ መትከል ኢዮብ ኣብ ዙር ሩዋንዳ ካብ ዝጀመሮም 76 መድረኻት ኣብ 29 መድረኻት ምስ ቀዳሞት 10 ብምዃን ውድድሩ ዛዚሙ። ካብዚ እቲ ሓሙሽተ ናይ መድረኽ ዓወት ምዃኑ እዩ። ዙር ሩዋንዳ ዝሓለፈ ዓመት 24 ለካቲት ልክዕ ከምዛ ዕለት ሻውዓይ መድረኹ ኣካይዱ ነይሩ። ነታ መድረኽ ድማ ኣባል እስራኤል ፕሪምየር ቴክ እስራኤላዊ ኢታማር ኢንሆርን ተዓዊቱላ ነይሩ። ናብ ዙር ሩዋንዳ ንምስታፍ ተረኺቦም ካብ ዘለዉ 69 ተቐዳደምቲ ሄኖክ ሙሉብርሃንን መትከል ኢዮብን እቶም ኣብዚ ሓድሽ ናይ ውድድር ዓመት ዝነውሐ ኪሎ ሜተራት ዘዊሮም ኣብዚ ውድድር ተረኺቦም ዝርከቡ ተቐዳደምቲ እዮም። ሄኖክ 2216 ኪሎ ሜተር ብምዝዋር ኣብ ቅድሚት ክስራዕ እንከሎ፣ መትከል ኢዮብ ድማ ብ1820 ኪሎ ሜተር ኣብ ካልኣይ ተርታ ተሰሪዑ። ኣባል ጀርመናዊት ክለብ ባይክ ኤድ ዳዊት የማነ ኣብ ዙር ሩዋንዳ ናይ መድረኽ ዓወት ተጎናጺፎም ዘይፈልጡ ተቐዳዳማይ እዩ። እዚ ተቐዳዳማይ ሎሚ ዓመት ንሓምሻይ ግዜኡ ኣብዚ ውድድር ይሳተፍ ኣሎ። ነዛ መድረኽ ቤልጁማዊ ኣባል ሎቶ ዴቨሎፕመንት ቲም ሚላን መንተን ክዕወተላ እዩ ብቐዳምነት ከም ሕጹይ ቀሪቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ንመንተን ስዒቡ ዕዉት መድረኽ ክኸውን ዝተገመተ ተቐዳዳማይ ነይሩ። ጸወታ ምስ ፈለመ ድሕሪ 1 ኪሎ ሜተር ኣባል ሃገራዊት ጋንታ ሩዋንዳ ዲድየ ሙንያንዘ ካብ ዓባይ ጉጅለ ስካቶ ገይሩ መሊቑ። ድሕሪ 3 ኪሎ ሜተር እዚ ሩዋንዳዊ ምስ ዓባይ ጉጅለ ዝነበሮ ጋግ ናብ 45 ካልኢታት ኣበሪኽዎ። እዚ ተቐዳዳማይ ኣብ ናይ ግዜ ብ34 ካልኢታት ድሒሩ መበል 57 ተርታ ተሰሪዑ ዝነበረ እዩ። ምስዞም ናይ ሎሚ ዓመት ተሳተፍቲ ብድምር ኣብ ዙር ሩዋንዳ 793 ሩዋንዳውያን ክሳተፉ ክኢሎም ኣለዉ። ሆላንዳዊት ጋንታ ዴቨሎፕመንት ፒክኒክ እታ ብዕድመ ዝነኣሱ ተቐዳደምቲ ናብዚ ውድድር ልኢኻ ዘላ ጋንታ እያ። እቲ ዝነኣሰ ኣባላ ወዲ 18 ዓመትን 166 መዓልታትን ክኸውን እንከሎ፣ እቲ ዝዓበየ ድማ ወዲ 20 ዓመትን 95 መዓልታትን እዩ። ኣብ መበል 17 ኪሎ ሜተር ሩዋንዳዊ ዲድየ ሙንያንዘ ንዓባይ ጉጅለ ኣንጺፉላ ዝነበረ ናይ ግዜ ጋግ ናብ ደቂቕን 40 ካልኢትን ኣብጺሕዎ። ኣብ ታሪኽ ዙር ሩዋንዳ መርሃዊ ቅዱስ ዳግማይ ናይ መድረኽ ዓወት ንኸመዝግብ ዝነውሐ ግዜ ዝሓተቶ ተቐዳዳማይ እዩ። መርሃዊ ኣብ 2012 ናይ መድረኽ ዓወት ድሕሪ ምምዝጋቡ፣ ድሕሪ 6 ዓመትን 98 መዓልታትን እዩ ኣብ 2019 ዳግማይ ኣብ ፖድየም ክድይብ ክኢሉ። ኣብ 24 ኪሎ ሜተር ሩዋንዳዊ ማይክ ውዲሄይ፣ ደቡብ ኣፍሪቃዊ ዳኒኤል ማቲውስ፣ ኣባል ሜይስታርስ ግሪኻዊ ኒኮላኦስ ዘክሊንስ ካብ ዓባይ ጉጅለ ሞሊቖም ካልኣይቲ ጉጅለ መስሪቶም። ኣብ 25 ኪሎ ሜተር ሙንያንዝ ንኻልኣይቲ ጉጅለ ናይ ደቂቕን 15 ካልኢትን ንዓባይ ጉጅለ ድማ ናይ 3 ደቂቕን 25 ካልኢትን ናይ ግዜ ጋግ ኣንጺፉለን። ንዙር ሩዋንዳ ብክልተ ዓወታቶም ክብረ ወሰን ሒዞም ዝርከቡ ክልተ ተቐዳደምቲ እዮም። እቲ ቀዳማይ ናትናኤል ተስፋጽዮን ክኸውን እንከሎ፣ እቲ ካልኣይ ድማ ሩዋንዳዊ ቫለንስ ንዲያሴንጋ እዩ። ኣብዛ ህሞት ዓባይ ጉጅለ ብሆላንዳዊት ጋንታ ዴቨሎፕመንት ቲም ፒክኒክ ትቕለስ ነበረት። ኣብ 32.3 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሩዋንዳዊ ዲድየር ሙንያንዛ ቀዳማይ ብምእታው 8 ነጥቢ ወሲዱ። ድሒሮም ኣባላት ካልኣይቲ ጉጅለ ሩዋንዳዊ ማይክ ውዲሄን ደቡብ ኣፍሪቃዊ ዳኒኤል ማቲውስን ብቐደም ተኸተል ብምእታው 6ን 4 ነጥቢ ወሲዶም። ኣብ 40 ኪሎ ሜተር ሙንያንዘ ንኻልኣይቲ ጉጅለ ናይ ደቂቕን 45 ካልኢትን ንዓባይ ጉጅለ ድማ ናይ 4 ደቂቕን 45 ካልኢትን ናይ ግዜ ጋግ ኣንጺፉላ። ኣብ ዙር ሩዋንዳ ይሳተፉ ካብ ዘለዉ ተቐዳደምቲ 187 ዝቑመቱ ኣባል ጀርመናዊት ጋንታ ባይክ ኤድ ቪንሰንት ዶርን እቲ ብቑመቱ ዝነውሐ ተቐዳዳማይ እዩ። ኣብ 56 ኪሎ ሜተር ካብ ሎቶ ዴቨሎፕመንት ቲምን ቶታል ኤነርጂን ዝተዋጽኡ ተቐዳደምቲ ንዓባይ ጉጅለ ክቕልስዋ ጀሚሮም። ነዛ መድረኽ ክዕወተላ ተሓጽዩ ዝርከብ ኣባል ቤልጂማዊት ክለብ ሎቶ ዴቨሎፕመንት ቲም ሚላን መንተን ካብ 2015 ንደሓር ኣብ ዘካየዶም 128 ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸቡ ውድድራት ኣብቶም 34 ምስ ቀዳሞት 10 ብምዃን ውድድሩ ዝዛዘመ ተቐዳዳማይ እዩ። ኣብ 65 ኪሎ ሜተር ኣባል ቀዳመይቲ ጉጅለ ሩዋንዳዊ ሙንያንዘ ንኻልኣይቲ ጉጅለ ናይ ደቂቕን 20 ካልኢትን ንዓባይ ጉጅለ ድማ ናይ 4 ደቃይቕ ናይ ግዜ ጋግ ኣንጺፉላ። እዛ ናይ ሎሚ መድረኽ ኣብ ታሪኽ ዙር ሩዋንዳ መበል 132 መድረኽ እያ። ኣብ 72 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ሩዋንዳዊ ዲድየ ሙንያንዛ ቀዳማይ ብምእታው ሸሞንተ ነጥቢ ወሲዱ። ካብ ካልኣይቲ ጉጅለ ድማ ደቡብ ኣፍሪቃዊ ዳንኤል ማቲው ሽዱሽተ ነጥቢ፣ ግሪኻዊ ኒኮላኦስ ድማ ሳልሳይ ተርታ ብምሓዝ ኣርባዕተ ነጥቢ ወሲዱ። ኣብ 76 ኪሎ ሜተር ምስ ትስዕቦ ዝነበረት ካልኣይቲ ጉጅለ ናይ 20 ካልኢታት ጋግ ጥራይ ዝነበሮ ሙንያንዛ ነታ ጉጅለ ክጽበያ መሪጹ። ዝበለጸ ተቓላሳይ ናይዛ መድረኽ ግን ዝወስደሉ ኣይክህሉን እዩ። ኣብ 84 ኪሎ ሜተር ሙንያንዛ ምስ ትስዕቦ ዝነበረት ጉጅለ ተሓዊሱ። ሕጂ እውን ምስ ኣርባዕተ ርእሱ ኣባል ቀዳመይቲ ጉጅለ ብምዃን ቀጺሉ። ኣብ 85 ኪሎ ሜተር እዛ ቁጽራ ናብ ኣርባዕተ ተቐዳደምቲ ዘዕበየት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናይ 3 ደቂቕን 20 ካልኢትን ኮይኑ። ኣብ ቀዳመይቲ ጉጅለ ካብ ዝነበሩ ኣርባዕተ ተቐዳደምቲ ዲድየ ሙንያንዛ ኣብዛ መድረኽ መበል 44 ናይ ዙር ሩዋንዳ መድረኽ ዘካይድ ዝነበረ ተቐዳዳማይ እዩ። ዝተረፉ ሰለስተ ተቐዳደምቲ ግን እዛ መድረኽ ኣውሎም እያ። ኣብ 105 ኪሎ ሜተር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 3 ደቂቕን 10 ካልኢትን ወሪዱ። ኣብ 113 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ሩዋንዳዊ ማይክ ውዲሄ ቀዳማይ ኣትዩ ሸሞንተ ነጥቢ ወሲዱ። ዲድየ ሙንያንዛ ካልኣይ ሽዱሽተ ነጥቢ፣ ደቡብ ኣፍሪቃዊ ዳንኤል ማቲውስ ድማ ሳልሳይ ኣትዩ ኣርባዕተ ነጥቢ ወሲዱ። ኣብ ታሪኽ ዙር ሩዋንዳ እታ ዝበዝሐ ናይ መድረኽ ዓወት ዘመዝገበት ጋንታ ሃገራዊት ጋንታ ብሽክለታ ኤርትራ እያ። እዛ ሃገራዊት ጋንታ ብመንገዲ ተቐዳደምቲ 11 ናይ መድረኽ ዓወታት ሰኒዳ። ኣብ 121 ኪሎ ሜትር ደቡብ ኣፍሪቃዊ ዳንኤል ማቲውስ ካብ ቀዳመይቲ ጉጅለ ተሪፉ። ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ናብ 2 ደቂቕን 40 ካልኢትን ቀኒሱ። ጸወታ ንኽዛዘም 28 ኪሎ ሜትር ምስ ተረፎ ደቡብ ኣፍሪቃዊ ዳንኤል ማቲውስ ብዓባይ ጉጅለ ተጎቢጡ። ጸወታ ንኽዛዘም 22 ኪሎ ሜትር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 25 ካልኢትን ቀኒሱ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ ቀዳማይ ናይ ፕሮፌሽናል ዓወቱ ንኸመዝግብ ዝነውሐ ግዜ ዝወሰደሉ ኤርትራዊ መትከል ኢዮብ እዩ። መትከል ኢዮብ ኣብ ደረጃ ፕሮፌሽናል ቀዳማይ ዓወቱ ንኸመዝግብ ድሕሪ 5 ዓመትን 187 መዓልታትን ኣብ 2019 ኣብ ራብዓይ መድረኽ ዙር ኢንዶኔዥያ እዩ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 30 ካልኢታት ወሪዱ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ሩዋንዳዊ ዲድየ ሙንያንዛ ኣብ ዘጥቅዓሉ፣ ካልእ ሩዋንዳዊ ማይክ ውዲሄን ግሪኻዊ ኒኮላኦስን ብዓባይ ጉጅለ ተዋሒጦም። ጸወታ ንኽዛዘም 9 ኪሎ ሜተር ምስ ተረፎ ሙንያንዛ ንዓባይ ጉጅለ ናይ 40 ካልኢታት ጋግ ኣንጺፉላ። ጸወታ ንኽዛዘም 3 ኪሎ ሜተር ምስ ተረፎ ሩዋንዳዊ ዲድየ ሙንያንዛ ብዓባይ ጉጅለ ተዋሒጡ። ጸወታ ንኽዛዘም 1.8 ኪሎ ሜተር ምስ ተረፎ ሃገራዊት ጋንታ ብሽክለታ ኤርትራ መሪሕነት ዓባይ ጉጅለ ተረኪባ። ኣይጸንሐትን፣ ድሕሪ 800 ሜትሮ ቤልጂማዊት ጋንታ ሎቶ ዴቨሎፕመንት መሪሕነት ዓባይ ጉጅለ ካብ ኣግማል ቀይሕ ባሕሪ ተረኪባ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ንደቓይቕ ድሕሪ ዝወሰደ ናይ ፎቶ ፊኒሽ ዳንነት ሻምፒዮን ኣፍሪቃ ሄኖክ ሙሉብርሃን ንውድድሩ ብ3 ሰዓትን 57 ደቂቕን 52 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሩዋንዳ ኮይኑ። ብሄኖክ ብናይ ቋሕስን ፍልልይ ዝተረትዐ እስራኤላዊ ኣባል እስራኤል ፕሪምየር ቴክ ሮተም ተነን ፈረንሳዊ ኣባል ቶታል ኤነርጂ ሎሬንዞ ማንዚንን ድማ ካልኣይን ሳልሳይን ተርታ ሒዞም። ሄኖክ ሙሉብርሃን መድረኽ ምዕዋቱ ስዒቡ ታሽዓይ ናይ ፕሮፌሽናል ዓወቱ ሰኒዱ። ሄኖክ ሙሉብርሃን ኣብ ዙር ሩዋንዳ ናይ መድረኽ ዓወት ዝተጎናጸፈ መበል 15 ኤርትራዊ ተቐዳዳማይ ኮይኑ። ኤርትራ ኣብዚ ሓድሽ ናይ ውድድር ዓመት ሳልሳይ ዓወታ ሰኒዳ ኣላ። እቶም ክልተ ዓወታት ብመንገዲ ሚልክያስ ማእከለ ዝመጹ እዮም። ብዘይካዚ ሄኖክ ሙሉብርሃን መበል 35 ተቐዳዳማይ ብዕድመ ዝነኣሰ ተዓዋቲ መድረኽ ዙር ሩዋንዳ ኮይኑ። ሄኖክ በዛ ዘመዝገበ ዓወት ተሓጊዙ 14 ናይ UCI ነጥቢ ናብ ሕሳቡ ኣታዊ ገይሩ። ሄኖክ ኣብ ዙር ሩዋንዳ ናይ መድረኽ ዓወት ክጎናጸፍ ንሳልሳይ ግዜ እዩ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ካብ ዕዉት መድረኽ ሄኖክ ግዜ ከይከሰሩ ኣባል ባይክ ኤድ ዮኤል ሃብተኣብ 10ይ፣ ኣባል UCI ዓወት ኣማን መበል 15፣ ኣባል ባይክ ኤድ ዳዊት የማነ መበል 23፣ ናታን መድሃኔ መበል 26፣ ናሆም ዘርኣይ መበል 27፣ ያፌት ሙልጌታ መበል 35፣ ዓወት ክብሮ መበል 43፣ መትከል ኢዮብ ድማ መበል 46 ተርታ ሒዞም ሕንጻጽ ረጊጾም። ኣባል ፈረንሳዊት ክለብ ቶታል ኤነርጂ ፋቢያን ዱቦይ ብ4 ሰዓትን 1 ደቂቕን 43 ካልኢትን መሪሕነት ዙር ሩዋንዳ ተረኪቡ። ቤልጁማዊ ኣባል ሎቶ ሚላን መንተን ብመዓልቲ ተበሊጹ ይስዕቦ። ኣባል ቶታል ኤነርጂ ጆሪስ ዶልቦቭ ብ1 ካልኢት ድሒሩ ሳልሳይ ተርታ ሒዙ። ዕዉት ቀዳማይ መድረኽ ሄኖክ ሙሉብርሃን ብ10 ካልኢት ድሒሩ መበል 12፣ ናሆም ዘርኣይ ብ22 ካልኢታት ድሒሩ መበል 28፣ ዮኤል ሃብተኣብ ብ25 ካልኢታት ድሒሩ መበል 31፣ ዓወት ክብሮም ብ26 ካልኢት ድሒሩ መበል 35፣ ዳዊት የማነ ብተመሳሳሊ ግዜ ድሒሩ መበል 36፣ መትከል ኢዮብ ብ30 ካልኢታት ድሒሩ መበል 43፣ ናታን መድሃኔ ድማ ብ31 ካልኢታት ድሒሩ መበል 46፣ ዓወት ኣማን ብ42 ካልኢት ድሒሩ መበል 52፣ ያፌት ሙልጌታ ድማ ብ50 ካልኢት ድሒሩ መበል 55 ተርታ ሒዞም ናብ ካልኣይ መድረኽ ዙር ሩዋንዳ ኣቕኒዖም። ኣባል ዲቨሎፕመንት ቲም ፒክኒክ ፓቨል ሱምፒክ ብ4 ሰዓትን 1 ደቂቕን 47 ካልኢትን መሪሕነት ብሉጽ መንእሰይ ዙር ሩዋንዳ ተረኪቡ። ኣባል ባይክ ኤድ ዩኤል ሃብተኣብ ብ21 ካልኢታት ድሒሩ መበል 14፣ ዓወት ክብሮም ብ22 ካልኢታት ድሒሩ መበል 15፣ ያፌት ሙልጌታ ብ46 ካልኢታት ድሒሩ መበል 23 ተርታ ሒዙ። ብጋንታ ሎቶ ዴቨሎፕመንት ቲም ቀዳመይቲ ኮይና ትመርሕ ኣላ። ዕዉት መድረኽ ሄኖክ ሙሉብርሃን ዝበለጸ ኣፍሪቃዊ ተቐዳዳማይ ዙር ሩዋንዳ ኮይኑ ይመርሕ ኣሎ። ሃገራዊት ጋንታ ብሽክለታ ኤርትራ ብ56 ካልኢታት ድሒራ ሻውዓይ ተርታ ሒዛ ናብ ካልኣይ መድረኽ ኣቕኒዓ ኣላ። ዙር ሩዋንዳ ሰሉስ 25 ለካቲት ተቐዳደምቲ ካብ ኪጋሊ ተበጊሶም ኣብ ሙሳንዛ ዝዛዝምዋ 112.8 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።